ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሓሙስ 23 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኤርትራዊት ስደተኛ ኣኻውሕ ኣብ ዝበዝሖ ደሴት ግሪኽ ሓሪሳ። ኣብ ኢትዮጵያ ክልል ኦሮሞ ኣብ ዝተጓሃረ ግጭት ናይ ዝተቐተሉ ሰባት ከም ዝወሰኸ ተገሊጹ። ሕቡራት ኢማራት ዓረብ ብናይ 6 ቢልዮን ዶላር ጥሙር ፕሮጀክት ኣብ ሱዳን ሓድሽ ወደብ ክትሃንጽ እያ። ወራሲ ንግስነት ስዑድ ዓረብ ናብ ግብጺ፣ ዮርዳኖስ፣ ቱርክን ይበጽሕ። ሓደሽቲ ፋብሪካታት ተስላ ቢልዮናት ይኸስሩ ከም ዘለውን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኤርትራዊት ስደተኛ ኣኻውሕ ኣብ ዝበዝሖ ደሴት ግሪኽ ሓሪሳ። ሓንቲ ኤርትራዊት ስደተኛ ኣብ ከባቢ ሌስቦስ ግሪኽ ኣብ ዝርከብ ሰብ ዘይነብረሉ ኣኻውሕ ዝበዝሖ ደሴት ከም ዝሓረሰት ማዕከን ዜና እታ ሃገር ኣቃሊሐን። እታ ጓል ኣንስተይቲ ምስ ካልኦት ኣብ ቱርኪ ዝመጹ ስደተኛታት ኣብ ጉዕዞ እንኮላ እያ ሓሪሳ። ሓደ ኣባል ሰብ መዚ ሓለዋ ባሕሪ ግሪኽ 29 ኤርትራውያን፣ እዚኦም ማለት ከኣ 24 ደቂ ተባዕትዮን ሓሙሽተ ደቂ ኣንስትዮን ኣብ ጥቓ ምብራቓዊት ደሴት ሌስቦስ ግሪኽ ከም ዝተራእዩ ሓቢሩ። ሓንቲ ካብተን ደቂ ኣንስትዮ ንባዕላ እታ ሓራስ እያ ነይራ። እቶም ኤርትራውያን ስደተኛታት ብኣባላት ሓለዋ ባሕሪ ግሪኽ ድሒኖም ናብ ሌስቦስ ተወሲዶም ይርከቡ። እታ ኣደ ነቲ ዕሸል ናብ ሆስፒታል ሕክምናዊ ክንክን ይግበረሎም ከም ዘሎ ካብቲ ቦታ ዝተዘርግሐ ዜና ሓቢሩ። እታ ኣደን ውላዳን ኣብ ጽቡቕ ጥዕና ኣለዉ ክብል ሓደ በዓል ስልጣን ግሪኽ ሓቢሩ ይርከብ። እቶም ስደተኛታት ካብ ሌስቦስ ንምብራቕ ኣስታት 3 ኪሎ ሜተር፣ ካብ ገማግም ባሕሪ ቱርኪ ኣስታት 20 ኪሎ ሜተር ርሒቓ ኣብ እትርከብ ንእሽቶ ደሴት ባርባልያስ እዮም ተረኺቦም። ሰብ ስልጣን እቲ ከባቢ እቲ ውላድ ወዲ ምዃኑ ገሊጾም ይርከቡ። ሚኒስተር መጓዓዝያ ባሕሪ ጂንያስ ፕላኪስቶኒኪያስ ሓንቲ ኣብታ ኣኻውሕ ዝበዝሐ ደሴት ዝሓረሰትን ስነ ምግባር ብዘይብሎም ኣሰጋገርቲ ዝተደርበየትን ኣደን ውላዳን ንዘድሓኑ ሓለፍቲ ኣባላትን ሓለዋ ባሕሪ እንቋዕ ሓጎሰኩም ክብል ኣብ ትዊተር ጽሒፉ ኣሎ። ሌስቦስ ብፍላይ ኣብ 2015 ክሳብ 2016 ኣብ ዝነበረ ቅልውላው ኣማኢት ኣሽሓት ስደተኛታት ካብ ዒራቕን ሶርያን ካልኦት ቦታታትን ካብ ኲናት ኣብ ዝሃድሙሉ እዋን መእተዊ ኣፍ ደገ ሕብረት ኤውሮጳ ኮይና እያ። ኤርትራውያን ስደተኛታት ዝርከብዎም ኣፍሪቃውያን እውን ናብ ኤውሮጳ ንምእታው ካብ ቱርኪ ናብ ግሪኽ ከም ዝኸዱ ይግለጽ። ኣብ ኢትዮጵያ ክልል ኦሮሞ ኣብ ዝተጓሃረ ግጭት ናይ ዝተቐተሉ ሰባት ከም ዝወሰኸ ተገሊጹ። ኣብ ኢትዮጵያ ክልል ኦሮሞ ዝሓለፈ መዓልታት ኣብ ዝተጓሃረ ግጭት ናይ ዝተቐተሉ ሰባት ብዝሒ ኣስታት 400 ከም ዝበጽሐ ዘ ጋርዲያን ገሊጹ። መንግስቲ ናይቲ ክልል ኣብ ዞባ ምዕራብ ወለጋ ጊምቢ ኣብ ዝተባህለ ከባቢ ኣብ ቀዳመ ሰንበት ዝተኻየደ ግጭት 200 ሰባት ከም ዝተቐተሉ እዩ ክገልጽ ጸኒሑ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብወገኑ ብትዊተር ኣብ ዘመሓላለፎ መልእኽቲ፣ ብዝሒ ግዳያት እኳ እንተዘይጠቐሰ፣ ዘባህርር ፍጻመ ክብል እዩ ገሊጽዎ። ንኸምዚ ዝኣመሰለ ንሰላማውያን ሰባት ዒላማ ዝገበረ መጥቃዕታትን መንግስቲ ኢትዮጵያ ዜሮ ተጻዋርነት ከም ዘለዎ ድማ እቲ ቀዳማይ ሚኒስተር ኣስሚሩሉ። እቲ መጥቃዕቲ ግንባር ሓርነት ኦሮሞ ሸኔ ኣብ ልዕሊ ሰላማዊ ህዝቢ ኣምሓራ ዝፈጸሞ ምዃኑ መርበብ ዜና ካብ ኣዲስ ኣበባ ይወቕሳ። እቲ ግንባር ብወገኑ ነቲ ወቕሳ ብምንጻግ፣ ሓይልታት መንግስቲ ንዝወርዶም ዘሎ ስዕረት ንምኽዋል ዝገብርዎ መጥቃዕቲ ምዃኑ የመላኽት። መንግስቲ ኢትዮጵያ ኣብቲ ግጭት ዝተኻየደሉ ዞባ ምዕራብ ወለጋ ተወሳኺ ሰራዊት ኣዋፊሩ ምህላዉ ይግለጽ እኳ እንተሎ፣ ከቢድ ጸጥታውን ስግኣት ኣንጸላልዩ ምህላዉ ናይ ዓይኒ መሰኻኽር የተሓሳስቡ። ቀዳማይ ሚኒስተር ዶክተር ኣብይ ኣሕመድ ተሪር ስጉምቲ ከም ዝወስዱ ትማሊ ኣፍሊጡ ይርከብ። ከምኡውን ኣብ ጸጥታ ትኹረት ምግባር ከም ዘድሊ ኣስሚሩሉ። ሕጂ ኣብ ልዕሊ ጸጥታ ዘሎ ቅልውላው ዝያዳ ኣገዳሲ ምዃኑ ብምግላጽ፣ ሎሚ ብቐጥታ ምስ ሰራዊትን ፖሊስን ክገጥሙ ዘይክእሉ ሸፋቱ ንጹሃት ኢትዮጵያውያን ከም ፈልሲ ይቐትሉ ኣለዉ ክብል ተዛሪቡ። ቀዳማይ ሚኒስተር ኣብቲ ኣብ ጉለሌ ቦታኒካል ጋርደን ኣብ ዝተኻየደ መደብ ራብዓይ ሓምላይ ኣሰር ኣብ ዘስምዖ መመረቕታ መደረ፣ እዚ መዓት ደው ንምባል ኩሎም ሰበ ስልጣን ብሓባር ክሰርሑ ጸዊዖም። እቲ ህልቂት ዝፈጸሙ ሰባት ምምሃር እምበር ሕልምታቶም ጋህዲ ንምግባር ክንፈላልዮም የብልናን ክብል ኮሚሽን ሰብኣዊ መሰላት ኢትዮጵያ ወገኑ ኣብ ልዕሊ ሰላማውያን ሰባት ዝፍጸም ዘሎ መጥቃዕቲ ከቢድ ስክፍታ ብምግላጽ፣ መንግስቲ ተወሳኺ መጥቃዕቲ ከይፍጸም ዘድሊ ስጉምቲ ክወስድ ጸዊዑ። ሕቡራት ኢማራት ዓረብ ብናይ 6 ቢልዮን ዶላር ጥሙር ፕሮጀክት ኣብ ሱዳን ሓድሽ ወደብ ክትሃንጽ እያ። ሕቡራት ኢማራት ዓረብ ኣብ ሱዳን ብናይ ኣስታት 6 ቢልዮን ዶላር ወጻኢ ምህናጽ ሓድሽ ወደብ ዝርከቦ ጥምር ፕሮጀክት ከተተግብር ምዃና ንኣቦ ወንበር ናይቲ ብጉጅለ ዳል ዝፍለጥ ግዙፍ ናይ ኣምጻእን ለኣኽን ናይ ወፍሪ ትካል ሱዳን ኦሳማ ዳውድ ዓብደልለጢፍ ብምጥቃስ ሮይተርስ ሓቢሩ። እቲ ናይ ወፍሪ ጉጅለ ኣካል እቲ ተበጺሑ ዘሎ ስምምዕ ምዃኑ ዝጠቐሰ ሮይተርስ፣ እቲ ኣብ ቀይሕ ባሕሪ ዝህነጽ ሓድሽ ወደብ ናጻ ንግዲ ዞባ ዝርከቦ ሕርሻን ካልእ ልምዓትን መደባትን ዘጠቓልል ምዃኑ ኣስሚሩሉ። ምህናጽ እቲ ሓድሽ ወደብ ንበይኑ ኣስታት 4 ቢልዮን ዶላር ተገሚቱ ኣሎ። ኣብ ርእሲ እዚ፣ ከም ካልእ ስምምዕ ናይቲ ጥሙር ፕሮጀክታት፣ ሕቡራት ኢማራት ዓረብ ቁጠባ ሱዳን ንምብርባር 300 ሚልዮን ዶላር ናብ ሕሳብ ሃገራዊ ባንክ ሱዳን ከተሰጋግር እያ። ሃገራዊ ባንክ ሱዳን ካብ ወጻኢ ሃገር ፊናንሳዊ ደገፍ ክረክብ ድሕሪ እቲ ወታደራዊ ጉጅለ ሱዳን ንሲቪላዊ መላፍንቱ ብምእላይ ስልጣን ብሒቱሉ ዘሎ ኣስታት ሓደ ዓመት ንመጀመርያ እዋን እዩ። ሚኒስተር ፋይናንስ ሱዳን ብወገኑ ኣብ መንጎ ሃገሩን ሕቡራት ኢማራት ዓረብን ኣብ ወደብን ሕርሻን ዘተኮረ ናይ መዘክር ሰነድ ብረቡዕ 22 ሰነ ከም ዝኸተመ ኣረጋጊጹ። እንተኾነ ዝርዝር ናይቲ ዝተኸተመ ሰነድ ኣይሓበረን። ብቕልውላው እትሕመስ ዘላ ሱዳን ቁጠባኣ ንምብርባር ካዝና መንግስቲ ብውሕዱ ኣስታት 1 ቢልዮን ዶላር ናይ ወጻኢ ባጤራ ከም ዘድልዮ ክኢላታት እዚ ዓውዲ የረድኡ። እቲ ብስም ኣብ ኣቡዳቢ ዝመደበሩ ኩባንያ ኣገልግሎት ወደብን ጉጅለ ወፍሪ ዳል ናይ ሱዳን ኣብ ቀይሕ ባሕሪ ክህነጽ ተወጢኑ ዘሎ ሓድሽ ወደብ ዝርከበሉ ልክዕ ከባቢ ይኹን ንኽዛዘም ዝወስደሉ ዓመታት ኣይተነጸረን። ወራሲ ንግስነት ስዑዲ ዓረብ ናብ ግብጺ፣ ዮርዳኖስን ቱርክን ይበጽሕ። ወራሲ ንግስነት ስዑዲ ዓረብ መሓመድ ቢን ሳልማን ናብ ግብጺ፣ ዮርዳኖስን ቱርክን ወግዓዊ ምብጻሕ የካይድ ከም ዘሎ ተገሊጹ። ዑደቱ ብ21 ሰነ ብግብጺ ዝፈለመ መሓመድ ቢን ሳልማን ምስታ ሃገር ናይ ኣስታት 7 ቢልዮን ዶላር ዝተፈላለዩ ውዕላት ምፍራሙ ማዕከናት ዜና ሓቢረን። ንሱ ኣብቲ ናይ ዮርዳኖስን ቱርክን ዑደቱ ድማ ምስተን ሃገራት ዝጸንሐ ምርሕሓቕን ብምእላይ ዝምድናዊ ቅርርብ ንምፍጣር ዝሕግዝ ተበግሶታት ክወስድ ምዃኑ ገሊጹ። እዚ ዑደት ብሰንኪ ጥዕናዊ ጉዳያት ሃገራት ብሓላፍነት ክመርሕ ዘይከኣለ ዝንገረሉ ዘሎ ወዲ 86 ዓመት ንጉስ ሳልማን ቢን ዓብዱል ዓዚዝ ኣል ስዑድ ስልጣኑ ንወዲ 36 ዓመት ወዱ መሓመድ ብወግዒ ከም ዘረከቦ ዘነጸረ እዩ። መሓመድ ቢን ሳልማን ናብዘን ሃገራት ዑደት ዘካየድ ዘሎ ኣብ መፋርቕ ወርሒ ሓምለ ፕሬዚደንት ኣሜሪካ ጆ ባይደን ዝርከበሉ ዞባዊ ዋዕላ ኣብ ሪያድ ንምትእንጋድ ምድላዋት ኣብ ዝገብረሉ ዘሎ እዋን እዩ። ኣብቲ ዋዕላ ሃገራት ወሽመጥ ስዑዲ ዓረብ፣ ቀጠር፣ ሕቡራት ኢማራት፣ ኩዌት፣ ባሕሬን ዖማንን ከምኡ ድማ መራሕቲ ግብጺ፣ ዮርዳኖስን ዒራቕን ክሳተፋ እየን። ዒላማ እቲ ዋዕላ ብዘይካዚ ኣብ ጸጥታን ወፍርን እቲ ዞባ ብምትኳር ዝካየድ ዘተን ስምምዓትን መራሕቲ ወራሲ ንግስነት መሓመድ ቢን ሳልማን ብወግዒ መራሒ ስዑዲ ዓረብ ዝኾነሉ ኣጋጣሚ ክእወጅ ከም ዝኽእል ዝተፈላለያ መርበባት ዜና ትንታነታተን ይህባ። ሓደሽቲ ፋብሪካታት ተስላ ቢልዮናት ይኸስሩ ከም ዘለዉ ተገሊጹ። ኣብ ቻይናን ጀርመንን ዝተኸፈቱ ሓደሽቲ ፋብሪካታት ተስላ ብምኽንያት ሕጽረት ባትርን ምትዕንቓፍ ቀረብን ቢልዮናት ይኸስሩ ከም ዘለዉ ወናኒ እቲ ትካል ኢሎን መስክ ገሊጹ። እቲ ቢልዮነር ነቶም ኣብ ጀርመንን ኦስቲንን ዘለዉ ትካላት እውን ገንዘብ ዝበልዑ ገዘፍቲ እቶናት ክብል ገሊጽዎም። ብሰንኪ ኮቪድ-19 ኣብ ቻይና ኣብታ ናይ ተስላ ገዚፍ ፋብሪካ ዝርከበላ ሻንጋይ ሓዊሱ ዝተነበሩ ዕጽዋታት ፋብሪካታት ብኣግባቡ ከይሰርሑ ገይሩ እዩ። ኢሎን መስክ ምስ ሰብ ብጽሒታት ኣብ ዘካየዶ ቃለ መሕትት እቶም ትካላት ኣብዚ እዋን ቢልዮናት እዮም ዝኸስሩ ዘለዉ። ብዙሕ ወጻኢታት ኣሎ፣ ኣታዊ ግን የለን ክብል ተዛሪቡ። ንሱ እቶም ዓበይቲ ትካላት ካብ ዝተኸፈትሉ መጀመርታ እዚ ዓመት ፍርያቶም ንምዕባይ ተጸጊሞም ከም ዝጸንሑ እዩ ዝገልጽ። እቲ ኣብ ኦስቲን ዝርከብ ጨንፈር ተስላ ዘድልይዎ ባትሪታት ኣብ ወደባት ቻይና ደው ኢሎም ምህላዎም ውሑዳት መካይን ከፍሪ ካብ ዝገብርዎ ምኽንያታት እዩ ኢሉ። እዚ ቀልጢፉ ክፍታሕ እዩ፣ ግን ድማ ልዑል ትኹረት ይጠልብ ኢሉ። እቲ ቃለ መሕትት ኣብ ዝሓለፈ ወርሒ ዝተኻየደ ኮይኑ፣ እዚ ክፋል ግን ትማሊ ረቡዕ እዩ ወጺኡ። ሰብ መዚ ቻይና ኣብታ ሃገር ዝተዘርግሐ ኮሮና ቫይረስ እናወሰኸ ብምምጽኡ ኣብ መጀመርታ እዚ ዓመት ኣብ ብዙሓት ከተማታት ዕጽዋ ኣንቢሮም እዮም። መስክ ብፍላይ ኣብ ከተማ ሻንጋይ ዝተገበረ ዕጽዋ ንስራሕቲ ተስላ ኣዝዩ ኣጸጋሚ ከም ዝገበሮን መብዛሕትኡ ምህርትታት ከም ዝተቋረጸን ተዛሪቡ። እቲ ፋብሪካ ኣብ ዝቕጽል ወርሒ እውን ምትዕርራይ ንምክያድ ንክልተ ሰሙን ከም ዝዕጾ ሮይተርስ ገሊጹ ኣሎ። ዕላማ እቲ ደውታ መፍረያይነቱ ናብቲ እቲ ትካል ዝሕዞ ሰሙናዊ 22,000 መካይን ናብ ምፍራይ ትልሚ ንምዕባይ እዩ። እቲ ቢልዮነር ተስላ ካብ ጠቕላላ ሰራሕተኛታት ነቶም 3.5 ሚእታዊት ንምንካይ መደብ ከም ዘለዎ ኣብዚ ሰሙን ምግላጹ ዝዝከር እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።